سلام كم يتمسيوز خبركم تخطاتلتين لومي حاموس عسران شومتن جنبوت ساعة 9 مشس تدالوز زينا وشتن وطان حيزنا لكم قريبنا لنا كتكاتلنا بخبر زعدم بيترس منجز أرسل زينا لو خودب تمرتي سنفلتات بهالن حبرات هاجرات مالت يونسكو مس لعلو سمزدين منجستي إرترازتيو صنبل مبل 35 عامت ناጽነት ኤርትራ ኣብ ቀጽሪ ኮሚሽን ሰብአዊ መሰላት ውድብ ሕብራት ሃገራት ጀኔቫ ተባዒሉ ኣብ ዞባ ጋሽ ባርካ ተጠቃምነት ጹሪስ ተማይ ኣብ ገጠራት 73 ሚታዊት በጽሑ أمريكا أبزوا إسيا باسيفيك نينيتو زماساسل وتهدراو كيدان كتمسرت مدب كمزلوا روسيا حبيرا أوروبا وحبرت إن يوكرين لعلى 28 بليون دولار زقمت وتهدراو يدقف كمزقبر الله قليتون روسيان كازاخستانن قطباو زمدنا مدنفاع زي حقس معات كمزختما حبيران لو تمرتي سنفلتاتن بهالن حبرات هاجرات مالت يونسكو لومي 28 جنبوت مس لعلو تسمز منجستي ኤርትራ ኣብ ክልታው ምትሕጋዝን ሓበራዊ ኣገዳስነት ዘለዎም ጉዳያትን ዘትዩ እቲ ብተሓጋጋዚ ዋና ዳይሬክተር ናይቲ ውድብ ኣሰይድ መሐመድ አልፈርናዊ ዝተመርሐን ዳይሬክተር ትውድብ ኣብ ዞባ ምብራቅ ኣፍሪካ ሚስ ሉዊስ ሃክሰት ሃውስን ዝትርከቦን ሎክ ሚኒስተር ጉዳያት ወፃኢ አቶ ዑስማን ሳልሕ ሚኒስተር ዜና አቶ የማነ ገብረ መስቀል ሚኒስተር ትምህርቲ ዶክተር ሓሊማ መሐመድ ከሙን ምስ ኮሚሽን ባህልን ስፖርትን አምባሳደር ዘመደ ተኽለ ኣብ ዝገበሮ ርክብ ኣብ ጽላታት ትምህርቲ ስነዳን ምዝገባን ሃብታም ታሪኻውን ረቂቕን ውርሻታት ኤርትራ ከሙን ምልዋጥ ተመክሮ ዲጂታላዊ ስነፍልጠትን ሰብሰርሖ ብልሕን ኣብ ትምህርትን ሓበሬታን ዘተኮረ ዝርባ ካይዱ ኣብቲ ኣዋሃዲት ትካላት ውድብ ሕብራት ሃገራት ኣብ ኤርትራ ሚስ ናሂላ ባልጂውን ዝተሳተፈቶ ርክባት ንጸንሐ ምትሕባር ምስ ግዜ ንምስፋሕን ንምድንፋዕን ሰፊሕ ምርዳእ ተገይሩ ጽንብል መበል 35 ዓመት ናጽነት ኤርትራ ጽንዓትና ወሓስና ብዝብል ቴማ ብ27 ግንቦት ኣብ ቀጽሪ ኮሚሽን ሰብአዊ መሰላት ውድብ ሕብራት ሃገራት ጀኔቫ ተባዒሉ ኣብቲ ብባህላዊ እንግዶት ዝማዕረገ ስነ ስርዓት ኣብ ጀኔቫ ዝመደበሮም አምባሳደራት ወከልትን ሓለፍትን አህጉራውያን ትካላትን ውድባትን ከሙን ኣባላት ኤርትራዊ ውዳቤታት ተሳቲፎም ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድ ከሙን ቋሚ ልኡኽ ኤርትራ ኣብ ውድብ ሕብራት ሃገራት ጀኔቫን ካልኦት አህጉራውያን ትካላትን ኣቶም ሃብቶም ዘርአይ ኣብ ዘስምዑ ቃል ህዝቢ ኤርትራ ነቲ ብርእሰ ሓያላን ዝተነፍጎ ሕጋውን ሰብአውን መሰል ርእሰ ውሳንን ናጽነትን ነዊሕን መሪርን ተጋድሎ ብምክያድ ብደሙ ከም ዘረጋገጾ ጠቂሱ ላዕላውነቱ ዓቂቡ ቁጠባዊ ሓርነትን ምርግጋጽን ማሕበራዊ ፍትሕን ምንጋስን ዝጀመሮ ጉዕዞ ልምዓት ዘተባብዕ ውጽኢት ኣመዝጊቡ ከም ዘሎ ብሪሁ አቶ ሃብቶም ኣስዒቡ ኣብ ዝሓለፈ ናይ ናጽነት ዓመታት ኣብ ምዕቃብ ሓመድን ማይን ኣገልግሎታት ትምህርትን ጥዕናን ከሙን ካልእ ጽላታት ብዝተገብረ ወፍሪ ንዘላቒ መጻኢ ድልድል መሰረት ተነቢሩ ከም ዘሎ ብምሕባር ዝዓመምናዮ ሓያል ዝተርፈናኻ ብዙሕ ምዃኑ ብምእማን ናብ ሸተና ንምብጻሕ ብሓያል ስጉሚ ንምርሽ ኣለና ክብል ገሊጹ እቲ ኣጋጣሚ ንብዙሕነት ሕብረተሰብና ተፈጥራዊ ጸጋታት ኤርትራ ከምኡን ንዲፕሎማስያዊ ንጥፈታት ብዝገልጽ ስእላዊ ምርኢት ተሰኒ ነይሩ ኤርትራ ነበርቲ ዓባይ ብሪጣንያን ኣየርላንድን ኢጣልያ ጀርመን ሆላንድ ከሙን ሞንትሪያልን ካልጋሪን ካናዳ መበል 35 ዓመት ጽንብል ናጽነት ኤርትራ ጽንዓትና ወሓስና ብዝብል ቴማ ኣብዒሎም ከካቦቱ ዝበጽሐና ሓበሬታ ኣርሴማ ስመሮም ብመልክዕ ጸብጻብ ኣዋሂዳቶላ ይስዕብ ኣብ ዓባይ ብሪጣንያን ኣየርላንድን ከተማታት ለንደን በርሚንግሃም ማንቸስተር ሊድስ ሼፊልድ ኖቲንግሃም ሌስተር ኒውካስል ካርዲፍ ሃደርስፊልድ ሊቨርፑል ኮቨንትሪ ግላስጎ ዌክፊልድ ደሪ ሳውዝሃምፕተን ፖርትስማውዝ ሚድልስብሮ ብራይቶን
بريستول بيلفاست كوركن دابلينن بأشحات زغطوروا كل عدم زركوب إيرتراويان زتساتفو دموغ صنبل تخايدوم بعسران سلستن قنبت عب كتما لندن بستقبرت صنبل فتسامي قديات إمباسي إيرترا أتو صالح عبد الله حلاف هزباون كوماون قديات أتو تولد يوهانس بعدومات أمباسادرات دبلوماسينياتاتن بركزبولو إيرتراويانن تسنيم نتت صنبل بمعروقا قباب تحر مقفات نهزبن منغستن إيرتران حيلتات متكل خالون يوهانا إيلام أتو صالح عبزس معقال هزب إيرترا ممتانات النت مخبار لولاونتن ممكات تتعبوتاتن مدرخات نزر أيو حيالنا مخات منفسن صنعاتن بمتكاس إذا كبرتات زي أبزنا هنساتن لمعاتن مدرخون تأمر كم سرح صنع أمنتو قليتهم أبومبر هاقراوش ماقل عباي بريطانيا أتو أحمد محمد محمود بقديو هي أبسماتاتنا نزخونتنا صنت نيرتراوي تاريخ صباقن كبرتاتن بزقبا بزن صبارق مسنا دوتات بدمكت نمتنبالا أبركتو أمن الزقبرو آمسكينوم اتتصنبل ببهلاون سنتباون مدباتن سبورتاوي نتفتاتن كدمقن كله نعوتاتن ودبتن هيابات تعديلو إذا خمزيلن كله إيرتراويان نبرت 15 كتماتات إيطاليا مالت روما ميلانو بولونيا بريشيا كاتانيا بيزا تورينو نابولي باري أبروسو باليرمو فيرنزي جنوفا بوردنونن فيرونان بعسران 4 قنبت بعب فنانن هاقراونن تنبيلام أب كتما روما أب استخايدة بزوحات زيقاتاتن عدومات آقاشن زتخافل وسن سرعات أمباسادر إيرترا بإيطاليا توفسحات ين بيتروس بزعب علتنا تنتن نابان مبصح زتساقر مسقدلاتن زتخافل مسواتنا ملكيتو سفيح مقلت إهيبهم أب ميلانو أب استخايدة تماسال تنبل دما تغلال قنصل أتو تخلصن بت إمام ملقتناي تعلت كغربن كله عدم زتقبرو لهم وصاتنياتات نمحزن نتقال أسمعام بتماساسالي أب جرمن كتماتات برلين فرانكفورت هامبورغ مانهايم دوزلدورف كايزرسلاوترن فولدا نورنبرغ أولم فويتلينغن مونيخ هايدلبرغ هيبنهايم فرايبورغ ماغدبورغ هامن كالوت كتماتاتن زركبا محبر كومات إيرتراويان بعسران سلسن عسران 4 قنبت معروق صنبلاتا كايدن أب كتما برلين أبستخايد عدوما استرخبول صنبلنا صنت أو هادو قنصلاو قدياتن هزباو ديبلوماسن أتتخلو لباسي نايوهانا مدقت دحر مقراب زكاير زلو مدبات لمعات عند حقوق نتسان لولاويتن هاجر سلزقونه لمون كم تمالي تساتفو زيكاتات بزحيلن زتودبن ملكوعو كقصل أزخخيروم أبتا قاتامي كايد أبزغني قطمات كعس أجر زتعوتا قانتاتات كافت سامو قديات إمباسي إيرترا أب جرمن أتو يوهانس ولو شلمات تقبلان أب كتما فرانكفورت أب استودبت ما سالت صنبل دما تغلالو قنصل أب فرانكفورت أتو كبر أب تخستب من اغتي يوهانا دحر مقراب كمان ممتانات صنت مدبات لمعات نمعوات نقوح تساتفو زيكاتاتا قداس مخانو أسمير اللوم بدرجة هولاند بعسران كل تنقنبت أب كتما ليليستاد لعلى حاد الشحن 500 زيقاتات زي تساتفوا دموغ صنبل كم اتخايدة كابتواتاز بتحن حبريتا أفليتهم أمباسادر إيرترا بأوروبا وحبرت أتو نغاسي كاسان أبومبر فدرشن محبر كومات إيرتراوين أب هولاند أتو زرعي قبرن أبزس معوكال أوشتها قرن وطعن زكايد صنبلات نترقمنا صنتن سلأز تخفلو كبر واغان زاقول لحكم زخونة بمتكاس يوهانوهم نملا هزب إيرتران حيلتات مكل خالون قليصام أما داتا بتا قاطامي أبستودب قطمات كعس أقرن زتعوتو شلمات تعديلهم بخال وغان إيرتراوين نبرت مونتريالن كالغارن كندا ببوغانو مابز ودبو بركز بلو ورست حجر زتساتفو معروق صنبلات تاريخنا بولدتات بمسققار ورست حجر زخون بقعات منسيات نممل مالن بلصقنا إيرتران مرققاصن دلوات نهلاهم أرقاقيصام أب كتما كالغاري أب استخايدن سمزي زوبا ألبرتا زتساتفون صنبل بمحبركم توديبو أب زتخايده ناي كعس أقرن كعس مرببن ودرات نزتعوتو تشليمام أب زوباقاش باركا تتكامنت صوريز تماي أب قطرات 73 ميتايت بتسيحون بزعباتي أب زحالفان أينات النت عمتات أب زمدايزيز تسلسل سراحن وطيئتون وكيل إيرينا قدهو تولد زدالو وطلطابالو ياسين صالح كورباين أب زوبا قاشباركا شفنا قرب طوري ستماي أب رحو قطرات المسفح ككايد بزيتسان حد صعري 73 ميتاويت كاب نبرتي أب قربهم طوري ستماي يرخبو كمزلو حلافي چنفر هابتماي مهندس زر أب رخ تغلى حابيروم أب رحو قطرات زنبر كفال حبرتسب نزح الفو زنبره كبيت سقم بمذكر دهرنا صنت بحفشا أب قداموت 10 عامتات دما بفلاي بزيتا قبره قزي فوفري زيتا فلالي بروجكتات قرب ماي بموداد نمقلالو كم اتخالن حبرتسب مسترهوت كم زرخبن آرديم
ካብ መወዳእታ 2000 ዓመተ ምህረት ንድሓር ዓይነትን ደረጃን ስርዓት ቀረብ ስተማይ ዓድታት ንምምሕያሽ ብዝተወስደ ተበግሶውን ህዝቢ ውሕስነቱ ዝተረጋገፀ ማይ ብዘላቅነት ዝረኽበሉ ባይታ ሳላ ዝተፈጥረ ኣብ 2011 ዓመተ ምህረት 315 ዝነበረ ቁፅሪ ብናይ ኢድ ፖምፓ ዘገልግላ ምንጭታት ማይ ምስ ምስትእትታው ፀሓያዊ ፀዓትን መተሮታትን ኣብዚ ግዜ እዚ ቁፅረን ናይ 187 ከም ዝወረደ ዝጠቐሰ መሃንድስ ዘርአብሮኽ እዚ መንቆልቃል መርኣያ ናይቲ ስርዓተ ቀረብ ስተማይ ንመምሕያሽ ዝውሰድ ዘሎ ስጉምቲ ከም ዝኾነ ኣገንዚሙ ኣብ መወዳእታ ድማ ዛጊት ካብ 946 ናይ ገጠር ዓድታት እተን 78 ሚእታዊት ምንጪ ማይ ክዋዳደለን ከሎ መጠን ተጠቃምነት ጽሩይ ስተማይ ዓድታት ብደረጃ ዞባ 73 ሚእታዊት ከም ዝበፅሐ ብምግላጽ እተን ተሪፈን ዘለዋ ዓድታት ዝተማለአ ቀረብ ማይ ዝረኽባሉ ባይታ ንምፍጣር ከከም ቀዳምነታቱ ዝትግበር መደብ ተታሒዙ ጽቡቕ ይግስግስ ምህላው አብሪሁም ኣብ ዞባ ማእከል ኣብ 2025 ዝተሰላሰለ ንጥፈታት ምግራብን ምፍዋስ ማይ ኩዕታትን ዝገምገመ ርክብ ሎሚ ኣብ ኣስመራ ተኻይዱ ወኪል ኤርና ዳንኤል ወልዱ ብመልክዕ ጸብጻብ ንዘዳለው ትሕዝቶ ዳናይት ገብሪ ህይወት ከተቕርበያ بعد سلطان أقربن انسسات زقدامن أب 2025 أب زوا مأكل نزت سلاسل نتفتات مقربن مفواس مايكو عطاتن زقم ركب لومي 20 جنبوت أكايدوم حلافي جنفر لمعات أقرب أتو موسي روبيل أب زربوت أبزاب أب زحلفة عمد نتمدب نمعوات كلتنت بشمونتا مليون فلستات أقرب كم اتدالو بمتقاس أستات سوسان شدشن ميتاويت كاو دما بتساتفو من محدارات منيسترتاتن كالووت تكالات منكستن حيلتات مكلقالن تسأتان هجدفن هاجراوين محبراتن كمون كوبانياتات هنسان كالوتن كم التتخلى جليتهم أب مفواس ما يقعد ما 358 هكتار حدش كناتا وزالك سرحن كله 296 هكتار كم التسجنة أنا تيروم بتوسخي بوفر تمهرون لمعت لعلي كل 251 شحفل ستات قرب كتكلن كله 489 كيلومتر حدش كناتا وزالات سريحو 63 كيلومتر تتسجنوا كمون 473 مترو كوبو كتري كم التسرحه حبيروم زتتخلى فلستات وحسنة رخيبو ختصدقن أبت زدل درجة كبتصحن دحر متكال زكايد نتفتات أقداسن وسانن كم زغوانة آتو موسي أغنزيبوم تساتفتي أبزهب ورئيتو زواتن زتكبرن مدب كنت أتر أب زتتخلى أقراب كندي كم زتصدقك جمجم زي تصدقك تكا كم أون نولك قربتي متببع كجبر زبل رئيتوتات أغربوم وانا أكايد سرح بعد سلطان أقربن انسسات زقدامن كولونيل كنفة هابتوم أب زهبو مزازة مغال أب 2025 كرامات دونجيو بمجمارو نناي مقرب مدبات بقالوتا كم زتسألوه بمتقاس مدبات 2026 نمعوات كلن زملكتن أكالات مدلاوتن كتصاففة أتحساسيبوم وانا أكايد سرح من محدار زوا مأكل آتو زرقي تول دبرهن أبزهبو قال تساتافنت تكالات منقستي كمون حيلتات مكلقالن تسأتان أب تكبار زوات مدبات بمموقاس لو ما عمت بزلع على كدفاقلو تسويعوم هاجراو مرمرنا شامناي كفلي عامة تمرت 2025 كاب 3 كساب 5 سنة 2026 ناوشتا هاجر كمون أب السودان سعوديان كوهاب مخانو أب منستر تمرتي حلافي جنفر مزنان هاجراو مرمرنا أتو قرما عالم تكي قليتهم لو معمت 48 ميتاوي تركان استيزر كبوم 68 شحن 297 تمارو أب 530 معكلات كم زفتونو زحبرات وقرما عالم 530 يعني ريتا 530 كلتا نقطات أوشتا هاجر كخون كله حدا أب كسلا السودان كلتا دما أب جدان رياضن سعودية كم زخانة بريهم أبتي أب وشتا هاجر زركب مفتن معكلات كلتا أب أقول قلت ما أسرت انتهادسون كلتا دما تمومانن عين سوران أب زمهارولن أب تتمرتي كم زركب بمتكاس بركز ولا أبلات حالتات مكلخال أب ككبابيوم كفتونو عدل ترحيلهم كم زل حبيرون أتو قرما على موسيقى تفتنتي بحمشت عينتات تمرتي مالت إنجليز قصري سنفلتات محبراو تمرتن تمرت زي جنتن كم زفتانو بمحبار زي مت سولس كل سنة عبزز تمدب لهم مفتن البوتات رقيبهم نزوهبهم ممرحي بقبوك كتاتو لعزها خيرون أمو داتا منيستر تمرتي نتي فتنان مكياد لعلي شمون تشي حيل سبن أخول مسالة إعتاتن كم زوارد بمقلات تمهارو قدمي ناب فتنا مئتاهم زد اللسنا عمراو مقرابات كقبرو ولدها ندقم بقبوك كدالون كتوابعن تلابيون
ኣብ ዓተከሌዛን ተማሃሮን መምህራንን ቤት ትምህርቲ ካልኣይ ደረጃ ናቕፋ ብ2021 ግንቦት ብዝወሰድዎ ተበግሶም 196 ከረፂት ደም ለጊሶም እቲ ቁፅሪ ካብ ዓመት ናብ ዓመት ይውስኽ ከም ዘሎ እዚ ድማ መርኣያ እናበረኸ ዝመፀ ረድኢት ከም ዝኾነ ዝሓበረ ኣብ ሃገራዊ ባንክ ደም ሓላፊ ኣገልግሎት ልግሲ ደም ነርስ መሓሪ ኣብርሃም ልግሲ ደም ናይ ሕልና ስራሕ ስለ ዝኾነ ኩሉ ዜጋ ብንቕሓት ክስዕቦ ተላብዩ ሓላፊ ስነ መምህርና መምህር ዮሃንስ ገብረ ብወገኑ ተማሃሮ ንዘረኣይዎ ወለንታውነት ብምሙጋስ እቲ ኣብ ተማሃሮ ጥራይ ተሓፂሩ ዘሎ ልግሲ ደም ኣብቲ ካልእ ኣካል ሕብረተሰብ ወሪድካ ክስራሓሉ ተላብዩ ዝኸበርኩም ተኸታተልቲ ዝስዕብ ሃገራዊ ዜናታት ኣሜሪካ ኣብ ዞባ ኤስያ ፓሲፊክ ንኔቶ ዝመሳሰል ወታደራዊ ኪዳን ክትምስርት መደብ ከም ዘላ ሩስያ ሓቢራ ሩስያ ነዚ ዝገለጸት ኣቐዲማ ኣብ ደቡብ ኮርያ ዝተራቐቐ ስርዓተ መከላኸሊ ሚሳኤል ዝዋደደት ኣሜሪካ ኣብ ጃፓን እውን ተመሳሳሊ ኣፅዋር ንምትካል ተሸባሸብ ከም ዘላ ብምጥቃስ እያ እዚ ናብ ጃፓን ከም ዝለኣኽ ዝሕበር ዘሎ ኣፅዋር ንሓበራዊ ወታደራዊ ልምድ ዝዓለመ ምዃኑ እኳ ክግለጽ እንተጸንሐ ብቀዋምነት ኣብ ግዛእታ ኤሳዊት ሃገር ክዋደድ ከም ዝኾነ እዮም ናይ ቀረባ ተዓዘብቲ ዝእምቱ ዘለዉ ኣሜሪካ ኣቐዲማ ኣውስትራልያ ኒኩሌሳዊ ኣፅዋር ዝዋደደለን ሳብማሪናት ክትውንንን ዘኽእል ስምዕ ከም ተፈራረመት ኣይርሳዕን እቲ ወታደራዊ ምንቅስቓሳት ንሚዛን ሓይሊ ዞባ ኤስያ ፓሲፊክ ዘመዛብል ምዃኑ ትወቅስ ሩስያ ሃገራት ከባቢ ብሓባር ክቃወምዎ ፀዊዓ ኣላ ህዝባዊት ሪፐብሊክ ቻይና እውን ንወታደራዊ ምንቅስቓሳት ኣሜሪካ ኣብ ኤስያ ክትቃወሞ ፀኒሓ እያ ኤውሮጳ ሕብረት ኣብዚ ዓመት እዚ ንዩክሬን ልዕሊ 28 ቢልዮን ዶላር ዝግመት ወታደራዊ ደገፍ ከም ዝገብረላ ኣፍሊጡ ዝዓበየ ክፋልቲ ደገፍ ኣብ ምምዕባል ድሮናት ከም ዝውዕል ፕሬዚደንት ኮሚሽን ኤውሮጳ ኡርሱላ ቮንደር ላይን ሓቢራ እቲ ወታደራዊ ሓገዝ ኣብ ተግባር እንተውዒሉ ኤውሮጳ ሕብረት ኣብ ውሽጢ ሓደ ዓመት ንዩክሬን ካብ ዝገበሮ ደገፍ ዝዓበየ ክኸውን እዩ እቲ ሕብረት ካብ 2022 ድሓር ንዩክሬን ብጠቕላላ ልዕሊ 80 ቢልዮን ዩሮ ዝግመት ወታደራዊ ደገፍ ከም ዝለኣኸ ፀብፃባት ይረዱ እዚ ከምዚ ኢሉ እንከሎ ኡርሱላ ቮንደር ላይን ዩክሬን ኣባልነት ኤውሮጳዊ ሕብረት ንኽትረክብ ምስ ፕሬዚደንት ቮሎዲሚር ዘለንስኪ ዝርርብ ከም ዘካየደት ገሊፃ ኣባላት ኔቶ ዝኾና ሃገራት ኤውሮጳ ኩናት ዩክሬን ብዘተ ከይዓርፍ ዕንቅፋት ይፈጥራ ከም ዘለዋ ሩስያ ትወቅስ ሩስያን ካዛክስታንን ቁጠባዊ ዝምድና ንምድንፋዕ ዝሕግዝ 7 ስምምዓት ከም ዝኸተማ ሓቢረን እቲ መራሕቲ ክልቴን ሃገራት ሎሚ 28 ግንቦት ኣብ ከተማ ኣስታናን ኣብ ዘካየዶ ዝርብ ዝተበፅሐ ስምምዓት ንፅላታት ፀዓት ንግዲ ወፍሪ መጓዓዝያን ካልእን ከም ዘጠቓልል ተገሊጹ ከማ ኣካልቲ ስምምዓት ሩስያ ንካዛክስታን ንሰላማዊ ኣገልግሎት ዝውዕል ብኣስታት 17 ቢልዮን ዶላር ናይ ፈለማ ትካል ኒኩሌሳዊ ፀዓት ክትሃንፀላ ምዃና ተፈሊጡ እዚ ከምዚ ኢሉ እንከሎ ክልቴን ሃገራት ንመጠን ዘካይድዎ ሕድሕዳዊ ወፍሪ ብዓይነትን መጠንን ከም ዘዕብይዎ ገሊፀን ሩስያን ካዛክስታንን ኣብ 2025 ኣስታት 28 ቢልዮን ዶላር ዝግመት ንግዳዊ ምልዋጥ ከም ዘካየዳ እዮም ፀብፀባት ዝጠቕሱ ኣብ ኬንያ ኣብ ቤት ትምህርቲ ብዝተኸስተ ሓደጋ ባርዕ ሰብኣውን ንዋታውን ክሳራታት ወሪዱ በቲ ሎሚ 28 ግንቦት ዘጋጠመ ሓደጋ ዛጊት 16 ተምሃሮ ከም ዝሞቱ ዝሓበሩ ሰብ መዚ ስርሒት ምድሓን ህይወት ኬንያ ሁስያ ዝርከቦም ልዕሊ 70 ቆሲሎም ብምህላዎም ቁፅሪ ሙታት ክውስኽ ከም ዝኽእል ይእመት ጠንቅቲ ሓደጋ ከም ዘይተፈልጠን መረመራ ይካየድ ከም ዘሎን እቶም ሰብ መዚ ሓቢሮም ኣብ ኬንያ ኣብ 2001 ከምኡውን 2024 ኣብ ኣብያተ ትምህርቲ ብዝተኸስተ ሓደጋታት ባርዕ ኣስታት 9 ሰባት ከም ዝሞቱ ፀብፃባት ይረዱ ኣሜሪካ ትማሊ 27 ግንቦት ኣብ ልዕሊ ወታደራዊ ዕላማታት ኢራን ሓድሽ መጥቃዕቲ ኣካይዳ እቲ መጥቃዕቲ ኣብ ስትራቴጂያዊት ወደባዊት ከተማ ባንዳር ዓባስ ንዝርከብ ናይ ሰብ ኣልቦ ነፈርቲ መቆፃፀርን መወንጫፍን መደበር ዕላማ ዝገበረ መንባሩ ተሓቢሩ ማእከላይ እዛ ኣሜሪካ ኣብ ዘውፅኦ መግለፂ ሰራዊት ኣሜሪካ ኣብ ከባቢታት መፃቦ ሆርሙዝ ስጋት ከም ዝፈጥራ ንዝገለፀን 4 ሰብ ኣልቦ ነፈርቲ ኢራን ወቂዑ ከም ዘውደቐ እውን ኣፍሊጡ በቲ መጥቃዕቲ ኣብ ህይወት ሰብ ዝወረደ ጉድኣት ከም ዘየለ ማዕከናት ዜና ኢራን ኣቃሊሕና ኣለዋ ኣሜሪካ ኣብ ልዕሊ ኢራን መጥቃዕቲ ከተካይድ ኣብ ውሽጢ 3 መዓልታት እዚ ንኻልኣይ ግዜ እዩ ሰራዊት ኣሜሪካ ብ25 ግንቦት ኣብ ደቡባዊ ኢራን
ሚሳኤል ዝውንጨፈሎም ቦምባታትን ነታጉዝ ጻውዳ ጀላቡን ኢላማ ዝገበረ ናይ ነፍሰ ምክልኻል ክብል ዝገለጾ መጥቃዕቲ ከም ዘካየደ ዝዝከር እዩ እዚ ከምዲልን ከሎ ሓለዋ ሰውራ ኢራን ሎሚ 28 ግንቦት ኣብ ልዕሊ መደበር ኣየር ኣሜሪካ ናይ መልሰ ግብሪ መጥቃዕቲ ከም ዘካየደ ሓቢሩ መጥቃዕታት ኣሜሪካ ምስ ዝቕፅል ተሪር መልሰ ግብሪ ካብ መሃብ ድሕሪ ከም ዘይብል ሓለዋ ሰውራ ኢራን ብተወሳኺ ኣጠንቂቑሎ ቀዳማይ ሚኒስተር ኖርዌይ ዮናስ ጋሃር ስቶር ሃገሩ ናብቲ ፕሬዚደንት ፈረንሳይ ኢማኑኤል ማክሮን ዘበገሶ ኒክለሳዊ መደብ ክትፅምበር ከም ዝወሰነ ተፍሊጡ እቲ ውሳነ ኣብ ጉዳይ ኒክለሳዊ ኣፅዋር ንዘሎ መሰረታዊ ፖሊሲ ሃገሩ ዝቕይር ከም ዘይኮነን ኣብ ሁሉ ፀጥታዊ ኩነታት ኤውሮጳ ዝተመርኮሰ ምዃኑን እቲ ቀዳማይ ሚኒስተር ሓቢሩ ይኹን እምበር ኖርዌይ ኣብ መደብ ኒክለሳዊ ኣፅዋር ፈረንሳ ዝኾነ ፋይናንሳዊ ኣበርክቶ ከም ዘይትገብር ብተወሳኺ ገሊጹ ፕሬዚደንት ፈረንሳይ ኢማኑኤል ማክሮን ድሕሪ 1992 ንመጀመርታ ግዜ ቁፅሪ ርእሲ ኩናት ኒክለሳዊ ኣፅዋር ሃገሩ ክብ ንምባል ከም ዝስራሕ ኣብ ዝሓለፈ ወርሒ መጋቢት ምግላጹ ዝዝከር እዩ ብዘይካዚ ፀጥታ ሃገር ኤውሮጳ ንምድልዳል ኒክለሳዊ ኣፅዋር ዝዓጠቓ ነፈርቲ ፈረንሳ ናብ ሃገራት ኤውሮጳ ብግዝያውነት ክዋፈራ ዘፍቅድ ከምኡውን ሓበራዊ ኒክለሳዊ ልምምድን ምልውዋጥ ሓበሬታን ንምክያድ ዝኽእል ናይ ምትሕባር ውጥን ከም ዘውፅኣ ይርስዓን ጀርመን ብሪጣንያ ፖላንድ ሆላንድ ቤልጅየም ግሪክ ሽወደንን ዴንማርክን ናብቲ ብፕሬዚደንት ማክሮን ዝቐረበ ናይ ምትሕባር ውጥን ክፅምበራ ኣቐዲመን ከም ተሰማምዓ ፀብፀባት ይሕብሩ እዚ ከምዚኢሉ ከሎ ፈረንሳን ኖርዌይን ተማሊ 27 ግንቦት ሓድሽ ወተሃደራዊ ስምምዕ ተፈራሪመን ብሪጣንያን ፖላንድን ስጋታት ሩስያን ምምካት ዝዓለመ ሓድሽ ወተሃደራውን ፀጥታውን ስምምዕ ተፈራሪመን እቲ ውዕል ዝተኸተመ ቀዳማይ ሚኒስተር ብሪጣንያ ኬር ስታርመርን ቀዳማይ ሚኒስተር ዶናልድ ቱስክን ተማሊ 27 ግንቦት ኣብ ከተማ ለንደን ኣብ ዘካየደዎ ርክብ እዩ እቲ ወተሃደራዊ ውዕል ክልቴን ሃገራት ሓበራዊ ወተሃደራዊ ስልጠናን ልምምድን ከካይዳ ስለያዊ ሓበሬታ ክለዋወጣ ሳይቤራዊ ስጋታትን ናይ ሓበሬታ ኩናትን ብሓባር ክቃለሳ ከምኡውን ኣብ ምፍራይ ኣፅዋር ክተሓባበራ ዝኽእል እዩ ብመሰረቲ ውዕል ክልቴን ሃገራት ናይ ማእከላይ ርሕቀት ሚሳይል ብሓባር ንምፍራይ ተሰማሚዕና ኣለዋ ብዘይካዚ ኣብ መዳያት ፀዓት ክሊማዊ ለውጢ ቁጠባዊ ውሕስነትን ምግታእ ዘይሕጋዊ ምስጋር ሰባትን ዝካየድ ምትሕብባር ንምድንፋዕ ኣብ ምርዳእ በፂሐን ቀዳማይ ሚኒስተር ኬር ስታርመን ነቲ ውዕል ታሪኻዊ ክብል ብምግላጽ ኣብ መንጎ ክልቴን ሃገራት ኣብ መዳያት ፀጥታን ምክልኻልን ንዝፀንሐ ምትሕብባር ዘደልድል ከም ዝኾነ ሓቢሩ ብሪጣንያ ኣቐዲማ ምስ ፈረንሳን ጀርመንን ተመሳሳሊ ስምምዓት ከም ዝኸተመት ዝዝከር እዩ እስራኤል ወሽመጥ ጋዛ ብዘካየደቶ ናይ ኣየር መጥቃዕቲ ኣብ ቀረባ ግዜ ንዝተመዘዘ ላዕለዋይ ወተሃደራዊ ኣዛዚ ፍልስጤማዊ ምንቅስቓስ ሓማስ ከም ዝቐተለት ኣፍሊጣ ሚኒስተር ምክልኻል እስራኤል ካትስ ኣብ ዝሃቦ መግለፂ እቲ ዝተቐትለ ኣዛዚ ካብ ሃንደስቲ ናይቲ ኣብ ወርሒ ጥቅምቲ 2023 ኣብ ደቡባዊ እስራኤል ዝተኻየደ መጥቃዕቲ ከም ዝነበረ ሓቢሩ በቲ ብ26 ግንቦት ዝተኻየደ መጥቃዕቲ ብውሕዱ 6 ሰባት ከም ተቐትሉን 12 ከም ዝቆሰሉን ንሰብ መዝህ ጥዕና ፍልስጤም ብምጥቃስ ማዕከናት ዜና ቃሊሐን ፍልስጤማዊ ምንቅስቓስ ሓማስ ብወገኑ ላዕለዋይ ወተሃደራዊ ኣዛዚኡ ምስ በዓልቲ ቤቱን ክልተ ደቁን ብመጥቃዕቲ እስራኤል ከም ተቐትለ ኣረጋጊጹሎ እስራኤል ኣብ መጀመርታ ወርሒ ግንቦት ብዘካየደቶ ደብዳቡን ላዕለዋይ ወተሃደራዊ ኣዛዚ ሓማስ ከም ተቐትለ ዝዝከር እዩ ስምምዕ ምቁራት ተኽሲ ተግባራዊ ካብ ዝኸውን ንድሓር ልዕሊ 2400 ጥሕሰታት ብእስራኤል ከም ተፈጸመን ብሰንኩ 906 ፍልስጤማውያን ከም ተቐትሉን ፀብፀባት ይሕብሩ እስራኤል ካብ መወዳእታ 2023 ኣብ ወሽመጥ ጋዛ ብተካየዶ ዘላ ወተሃደራዊ ወፍሪ ልዕሊ 72,000 ፍልስጤማውያን ክቕተሉ ከለዉ መላእ ህዝቢ እቲ ወሽመጥ ከም ተመዛበለ ዝፍለጥ እዩ ዝኸበርኩም ተኸታተልቲ ዜና ንምፍጻም ኣርስታቱ ልኡኽ ውድብ ትምህርቲ ስነ ፍልጠትን ባህልን ሕብራት ሃገራት ማለት ዩኔስኮ ምስ ላዕለዎት ሰመዚ መንግስቲ ኤርትራ ዘትዩ ጽምብል መበል 35 ዓመት ናጽነት ኤርትራ ኣብ ቀጽሪ ኮሚሽን ሰብኣዊ መሰላት ውድብ ሕብራት ሃገራት ጄኔቫ ተባዒሉ ኣብ ዞባ ጋሽ ባርካ ተጠቃምነት ጽሩይ ስተማይ ኣብ ገጠራ 73 ሚታዊት በፂሑ
أمريكا أبزوبا إسيا باسفيك نينيتو زماساسل وتهدراو كيدان كتمسرت مدب كم زلوا روسيا حبيران أوروبا وحبرت يوكرين لعلي 28 بليون دولار زقمت وتهدراو دقف كم زقبر لا قليتون روسيان كازاخستانن قطباو زمدنا مدنفع زحقس معات كم زختما حبيران زي خبركم تحتاتلت زينا تفتصيم استرفوا مدباتنا سلام